ቀፂልና ከመይ ጌርና ኢና ናይ ኣውዲዮ ወይ ድማ ናይ ድምፂ ሚድያ ኣብ ፕረዘንቴሽን ንጥቀም ዝብል ክንርኢ ኢና። ኣብ ዝሓለፈ ትምህርትና ሓደ ፎቶ ኣልቡም ኣዳሊና ሴቭ ጌርና ነርና። ሕጂ ነታ ፎቶ ኣልቡም ክጥቀመላ ስለ ዝደለኹ ንዓዓ ክኸፍታ እየ። ኣብዚኣ ፎቶ ኣልቡም ኢለ ሴቭ ጌርያ ነይረ። ነዚኣ ክውላዕ እየ መጀመርታ። ሕጂ እታ ሽዑ ሰሪሕናያ ዝነበርና ፎቶ ኣልቡም ኣብዚ መፂኣላ ማለት እዩ። ሕጂ ነዛ ፎቶ ኣልቡም እዚኣ ኣብ ስላይድ ሾው እንድሕር ወሊዕናያ ዝኾነ ድምፂ የብላን። ስለዚ ክሊክ እናገበርና ነቲ ስእሊ ጥራይና ንሪኦ ማለት እዩ። ሕጂ እታ ክንገብረላ ኢና ድምፂ ከነእትወላ ኢና። ኣብዚ ፎቶ ኣልቡም ክሊክ ምስ ገበርኩ ኢንሰርት ይብል። ኣብ ኢንሰርት ሜኑ ምስ ኣተኹ ሚድያ ዝብል ኣለኒ በዚ ጫፍ። ቀፂለ ኦድዮ ዝብል ኦፕሽን ኣለኒ። ኦድዮ ምስ መረፅኩ ኣብዚ ክልተ ኦፕሽን ክዝርግሓለይ ኦድዮ ኦን ማይ ፒሲ ዝብል ኣሎ ወይ ድማኒ ሪከርድ ኣን ኦድዮ ዝብል ከዓ ኣሎ ማለት እዩ። ስለዚ ኣነ መጀመርታ ኦድዮ ኦን ማይ ፒሲ ክሪአኩም እየ። ኣብ ኮምፒተር ዘሎ ሓደ ናይ ድምፂ ፋይል ከእቱ እየ ማለት እዩ። ሕጂ ድምፂ ስለ ዝመረፅኩ ባይ ዲፎልት ናብ ሚውዚክ ፎልደር ወሲድኒ ኣሎ። ንስኻትኩም ኣብ ዝኾነ ቦታ ዘሎ ሚውዚክ ፋይል ክትጥቀሙ ትኽእሉ ኢኹም። ንኣብነት ኣነ እዛ ኣሜዚንግ ኢሜጅ እዛ ቀዳመይቲ ዘላ ፋይል ነዚኣ ክትጥቀመላ ኢንሰርት ክብላ እያ። ኢንሰርት ምስ በልኩ ኣብዚ ትሪእዎ ዘለኹም ናይ ኦድዮ ሓደ ናይ ድምፂ ፕሌየር ማለት እዩ ኣምፂልና ኣሎ። ኣብዚ ፕሌይ ዝብል ፓውዝ ኣለና። እዚ ትራክ እዩ። እዚ ከነሕልፎ ሙቭ ፎርወርድ ባክወርድ ኣለና። ኣብዚ እቲ ሰከንድ ሕብረና ኣሎ። ኣብዚ ከዓ እቲ ቮሊዩም ማለት እዩ ቮሊዩም ይነግረና ኣሎ ማለት እዩ። ሕጂ ነዛ ናይ ኦድዮ ክሊክ ምስ ገበርናያ ኣብዚ ኦድዮ ቱልስ ዝብል ሓድሽ ሜኑ ተፈጢሩ ኣሎ ማለት እዩ። ኣብዚ ኦድዮ ቱልስ ምስ ኣተና ፕሌይባክ ዝብል ኣለና፣ ፎርማት ዝብል ኦፕሽን ኣለና። እዚ ሕጂ ዳርጋ ብዙሕ ግዜ ደጋጊምናያ ስለ ዝኾንና ኣብዚ ምድጋም ኣየድልየናን እዩ። ኣብ ዝሓለፈ ቪድዮታትና ኩሉ ተማሂርና ኢና ተመሳሳሊ ስለ ዝኾነ ማለት እዩ። ቀፂልና ኣብዚ ፕሌይባክ ዝብል ንሕዳ ኣቲና ኣብዚ ፕሌይ ክንገብሮ ንሕዳ ደሊና ነቲ ድምፂ ፕሌይ ክንብሎ ንኽእል ኢና። ፖዝ ክንገብሮ ንድሕር ደሊና ከዓ ፖዝ ክንብሎ ንኽእል ኢና ማለት እዩ። ብተወሳኺ ኣብዚኣ ክሊክ እንድሕር ጌርና ፕሌይ ክንገብሮ ንኽእል ኢና። ኣብዚ ሕሊፍና ከዓ ፕሌይ ክንገብር ንኽእል ኢና ማለት እዩ። ሓራ ሕጂ ፖዝ ገይረ ኣለኹ። ልክዕ ከምቲ ኣብ ናይ ቪድዮ ዝረኣናዮ ኣብዚ ከዓ ትሪም ክንገብሮ ንኽእል ኢና። ዘየድሊ ድምፂ ካብቲ ኦድዮ ፋይል ቆሪፅና ከነልግሶ ንኽእል ኢና። እቲ ዘድልየና ጥራይ ክንጥቀም ንኽእል ኢና ማለት እዩ። ካብዚ ጀሚርና ንኣብነት ክሳብ ኣብዚ ዘሎ ክንጥቀመሉ እንድሕር ደሊና ነዚኣ ጥራይ ክንወስዳ ንኽእል ኢና ማለት እዩ። ኦኬ ንብላ። ስለዚ ቆሪፅና ኣለና ፌድ ኢን ፌድ ኣውት ክንገብረሉ ንኽእል ኢና። ኣብዚ እቲ ቮሊዩም ከነማዕራርዮ ንኽእል ኢና። እቲ ድምፂ ከነጥፎ እንድሕር ደሊና ሚዩት ክንገብሮ ንኽእል ኢና። ሃይ ቮሊዩም መዲየም ሎው ቮሊዩም ክንገብሮ ከዓ ንኽእል ኢና ማለት እዩ። ካልእ ኣብ ስላይድ ሾው ማለት እዩ። ኣብ ስላይድ ሾው ክጅምር ከሎ ኣውቶማቲካሊ ከም ዝጅምር እቲ ድምፂ እንድሕር ክንገብሮ ደሊና ኣውቶማቲካሊ ክንብል ንኽእል ኢና። ወን ክሊክድ ኦን ክሊክ ምስ ገበርናያ እንድሕር ክጅምር ደሊና ከዓ ክሊክ እዚኣ ክንመርፅ ንኽእል ኢና። ኢንክሊክ ሲኮንስ እንድሕር ዳ እቲ ደርፊ ክጅምር ደሊና ከዓ ኢንክሊክ ሲኮንስ ክንገብሮ ንኽእል ኢና። ኣነ ኣውቶማቲካሊ ክመርፅ እየ። ስለዚ ኣብ ስላይድ ሾው ምስ ኣተኹ ኣውቶማቲካሊ ባዕሉ ክጅምር እዩ ማለት እዩ። ካልእ ፕሌይ ኣክሮስ ስላይድስ ዝብል ኣለና። ሕጂ ከምዛ ዘላታ እንድሕር ገዲፍናያ ኣብዛ ቀዳመይቲ ስላይድ ሾው ጥራይ ኣብኣ ጥራይ ፕሌይ ክትገብር፣ ናብታ ካልአይቲ ስላይድ ሾው ምስ ሰገርና ጠጠው ክትብል እያ ማለት እዩ እታ ድምፂ። ሕጂ ግን እንታይ ክንገብራ ኢና ንሕና ፕሌይ ኣክሮስ ስላይድስ ክንብላ ኢና። ስለዚ እዚ ብምሉእ ስላይድስ ክሳዕ ወሊዕና ንሪኦ እዚ ደርፊ እዚ ስኢሉ ክቕፅል እዩ ማለት እዩ። ሉፕ አንቲል ስቶፕድ ክሳዕ ባዕልና ጠጠው ነብሎ ከዓ ሉፕ ክገብር ኢና። ኣብነት ሓፂር እንድሕር ኮይኑ እቲ ኦድዮ ኣብ ክልተ ስላይድስ ምስ ወደአ ጠጠው ክብል እዩ። እቲ ካልእ ስላይድስ ብዘይ ደርፊ ብዘይ ሙዚቃ ክኸይድ እዩ ማለት እዩ። ስለዚ ክንኡ ግን እንደገና ተመሊሱ ድምፂ ፕሌይ ከም ዝገብር ክንገብሮ እንድሕር ደሊና ሉፕ አንቲል ስቶፕድ ንመርፅ። ሃይድ ዱሪንግ ሾው ኣብ ስላይድ ሾው ምስ ኣተና እዛ ኣርማ እዚኣ ከምቲ እለ እንድሕር ክንገብራ ደሊና ሃይድ ንገብራ ማለት እዩ። ስለዚ ብምሉእ እቲ ድምፂ ኣብ ባክግራውንድ ፕሌይ ክገብር እዩ ማለት እዩ። ሪዋይንድ ኣፍተር ፕሌይን ዝብል ኣለና። ምስ ወድእ ከዓ ሪዋይንድ ከም ዝገብር ክንገብሮ እንድሕር ደሊና ናብዚ ክሊክ ክንገብር ንኽእል ኢና ማለት እዩ። ስለዚ ንኣብነት ሕጂ ኣብ ስላይድ ሾው ምስ ኣተና ፍሮም ቢግኒንግ ክብላ ርአዮ ሕጂ ባዕሉ ክጅምር እቲ ድምፂ ባዕሉ ጀሚሩ ኣሎ እቲ ድምፂ ማለት እዩ። ስለዚ ኣነ ሕጂ እንታይ ክገብር ስላይድ ሾው ውስጥ ጥራይ ክቀያይር ሕጂ እቲ ስላይድ ሾውስ ባዕለ የቕይሮ ኣለኹ እቲ ድምፂ ግን ይቕፅል ኣሎ ማለት እዩ።
ስለዚ ከምዛ ክትዕዘቦ ፀናሕኩም እቲ ድምፂ ነቲ ስላይድ ሾውስ ኣነ ባዕለይ ከቐፅሎ ፀኒሐ ማለት እዩ እቲ ድምፂ ግን ጀሚሩ ስኢሉ ባዕሉ እቲ ስላይድ ሾውስ እናተቀያየረ ከሎ ክቅፅል ፀኒሑ ማለት እዩ ስለዚ ብከምዚ ኣገባብ ተጠቂምና ኢና ዝኾነ ዓይነት ናይ ድምፂ ፋይል ኣብቲ ናትና ስላይድ ሾው ክንጥቀም ንኽእል ማለት እዩ ሕራይ እምበር ቀፂልና ድማ ከመይ ጌርና ሪከርድድ ዝኾነ ኦዲዮ ፋይል ኣብቲ ናትና ስላይድ ሾው ነእቱ ክንርኢ ኢና መጀመርታ ኣነ እዛ እትያ ዝነበርኩ ደርፊ ክድምስሰ እየ ስለ ዘይተድልየኒ ኣብዚ ክሊክ ገይረ ደሊት ኢለ ኣለኹ ቀፂለ ኣብዚ ኢንሰርት ምስ ኣተኹ ሚድያ ኦዲዮ ዝብል ኣለኒ እዛ ቀዳመይቲ ርኢናያ ፀኒሕና ሕጂ ድማ ሪከርድ ኦዲዮ ዝብል ኣሎ ኣብቲ ንደልዮ ዘለና ስላይድ ሾው ናይ ባዕልና ሪከርድድ ሳውንድ ከነእቱ ምስ እንደሊ ከምዚ ጌርና ሪከርድ ክንገብር ንኽእል ኢና ማለት እዩ ሕጂ ማይክሮፎን ገለ ክህልወና ክኽእል ኣለዎ ናይቲ ሪከርድ ንገብሮ ዘለና ኔም ኣብዚ ዝኾነ ኔም ንእቱ ማለት እዩ ንኣብነት ፎቶ ኣልበም ኣብዚ ፋይል ኔም ሂበ ኣለኹ ቀፂለ ኣብዚኣ እዚኣታ ሪከርድ እያ ማለት እዩ ሕጂ ሪከርድ ክጅምር ኣነ ስለዚ ሕጂ ሪከርድ እያ ትገብር ዘላ ቶታል ሳውንድ ሌንግዝ 45 እናበለ ይቕፅል ኣሎ ሕጂ ዝኾነ ክዛረበ ንኣብነት ሰላም ከመይ ኣለኹም ክቡራት ተኸታተልቲ ድሓንዶ ኣለኹም ሕጂ ብዛኣቴ ስቶፕ ክገብረ ቀፂለ ፕሌይ ክገብረ እያ እዚኣ ኣብዚ ሕጂ ፕሌይ ምስ በልክዋ ኣነ ክሰምዖ ፀኒሐ ኣለኹ ምናልባት ናይ ማይክሮፎን ሴቲንግስ ናተይ ዘይክሰምዖ ክትህልው ትኽእሉ ኢኹም ኣነ ብሄድፎን ገይረ ስለ ዘለኹ ብኡ ክሰምዖ ፀኒሐ ማለት እዩ ኦኬ ምስ በልክዋ ሕጂ እታ ሪከርድ ዝገበርክዋ ሳውንድ ኣብዛ ኣትያ ኣላ ልክዕ ከምቲ ኣብ ኣውዲዮ ፋይል ኣቲና ዝሰራሕናዮ ድማ ኣብዚ ኣቲና እቲ ትሪም ክኸውን ዘለዎ ትሪም ንገብሮ ፕሌይ ክንገብሮ እንድሕር ደሊና ፕሌይ ንገብሮ ኣብቲ ስላይድ ሾው ከዓ ኣክሮስ ኦል ስላይድስ እንድሕር ዳኣ እቲ ሪከርድ ዝገበርናዮ ፕሌይ ክገብር ደሊናዮ ከዓ ኣብዚ ፕሌይ ኣክሮስ ኦል ስላይድስ ክንገብሮ ንኽእል ማለት እዩ ስለዚ ፕሌይ ኢን ባክግራውንድ እንድሕር ዳ ኢልናዮ ከዓ እዛ ኣይከን እዚኣ ተልግስ እሞ ኢን ባክግራውንድ ስኢሉ እቲ ዝመላእናዮ ድምፂ ፕሌይ ይገብር ማለት እዩ ስለዚ ከምዚ ጌርና ከዓ ሪከርድድ ዝኾነ ኦዲዮ ከነእቱ ንኽእል ኢና ማለት እዩ ስለዚ ኣብ ስላይድ ሾው ኣቲና ሶሪ ኣውቶማቲካሊ ኢልና ኣለና ኣብ ስላይድ ሾው ኣቲና ፍሮም ቢግኒንግ ምስ በልናዮ እቲ ዝመላእናዮ ድምፂ ኣውቶማቲካሊ ይዛረብ ኣሎ ማለት እዩ ኦኬ ከምዚ ክንሰምዖ ዝፀናሕና ሕጂ እቲ ሪከርድ ዝገበርናዮ ድምፂ ፕሌይ ክገብር ፀኒሕ ኣሎ ማለት እዩ ስለዚ ሪከርድ ጌርና ክንእቱ ንኽእል ኢና ተዘይኮይኑ ከዓ ኦልሬዲ ዘለና ዝኾነ ናይ ኦዲዮ ፋይል ከዓ ኣብ ስላይድ ሾው ኢምበድ ክንገብሮ ንኽእል ኢና